ዕርፊ። ሓዳስ ተኸታታሊት ፊልም። ብዛዕባ ኣማን ግዲ እንታይ ኢልክዮ ትፈልጢ ኢኺ? ቀንዲ መምህሩ ኸኣ ኣዲኡ እያ። ተማህሊላን ተማህሊልናን ዶ ውላድ ክትረክብ እያ? እዚ ኩሉ ርሂጽካን ኣጥሪኻንስ ብዘይጠቃይ። ካብ ውላድካ ዶ ከበልካዮ? ዕርፊ ኣብ መትከል፣ ዕርፊ ኣብ እምነት፣ ዕርፊ ኣብ ህይወት፣ ዕርፊ። ደሓር ከኣ ኣነ ብኹሉ ነገር ከቕስነኩም እየ ዝደሊ ዶ ክትብል ኣይጸናሕኩን። ቅድሚ መርዓ ቅድሚ ቃል ኪዳን ምእሳርካ ናንዳ ሰብኣይካ ኣይክየድን። ንኽትጠዓስ እኮ ሕልና ክህልወካ ኣለዎ። ሰራቒ ዶ ሰብ ክፈልጠሉ ዘሊ? ዕርፊ። ኣነ ብሓፈሻ ክኸውን ዘለዎ ይዛረብ ዘለኹ። ናይ ስራሕ ተመክሮ ስለ ዘለና ሰብ። ዋላ ሓሚሙ። በቃ ኣብ ስራሕ ኣለኹ፣ ኣብ ስራሕ ኣለኹ፣ በቃ እዚኣ እዩ። ጭንቀት። ስእሉ ብቐደሙ ምስ ሓጻቢ እንዳወዓለ ኩሉ ሰብ ሓጺብ ኮይኑ ዝረአ ይኸውን። ዕርፊ። እዘን ትቕበለን ገንዘብ ኣበይ ዶ ከብጽሓ እየን? ሓድሽ ሓላፍነት ከ ከምኡ ሰሪሖም ኣይደኽሙን። ኣብ መዓት ሰብ ዘይርከብ ብልጫታት ኮነስ ንምንታይ ጸገማት ጥራሕ ተዕልልኒ? ስለምንታይ ግን ብሕጊ ዘይፍቀድ ነገር ክፍጽም ትግድደኒ ኣለኻ? እዚኣ ዋላህ በለጽ እያ። በለጽ? ኣንታ ዘርኣይ ሓወይ፣ ንሎሚ። ሱቕ እስከ በል እስኺ። ደራስን ኣወሃሃዲ ስራሕን ደበሳይ ወልዱ፣ ዳይሬክተራት ታምራት ዮሃንስን ኤፍሬም ሚካኤልን፣ ኣፍራዪ መኮነን ጎስጓስን ሓበሬታን ሚኒስትሪ ምክልኻል። ዕርፊ። ኣብ ቀረባ እዋን ኣብ ኤሪ ቲቪ መደብ ሞዛይክ። ዕርፊ። ክዕለል ሰሚዐ። እየ ተኾንካ ትበኪ ኣለኻ ተተ? ግደፋኒ እስከ በጃኺ ግደፋኒ። እዛ መሬት ሃህ ኢላ ብኻ ውሒጣትኒ። ኣንታይ ትብከሎ ዝኾንካ ተዛረብ። ጸባ ተሰኪመ እናኾርኩ ከለኹ እንድዩ ተዓንቂፈ ወዲቐ ግዲ። እሞ ተሃሲኻ ዲኻ? እንታይ ኢኻ ኮንካ? ኣታ ኣነ ደኣ ባዕለይ ይፍለጥ፣ ወላ ጅልዕልዕ ኢለ፣ ወላ ግህስስ ዘይብል ነበርኩ። እንታይ ደኣ ኮንካ? እቲ ጸባ እንድዩ ተኻዕዩ። እዋይ! ቢሎኒ ብምሉኡ? ሓንቲ ወይ ክልተ ኩባያ ደኣ ኣለዎ ኾኒ፣ እንታይ ማዕብስ ንስላ። ቀደም ምስ ናይ ባዕልኻ ኢኻ። ኣነ ሓያል ተሰኪመ ከምጽኦ ኢልካ እምበር ብዓረብያ ፈረስ ኣምጽኣዮ እንዲኻ ትበሃል። ሕጂ ዶ ሓይሽ? ከም ፈረስ ሕማቕ ኣዋድቓ ወዲቕካ። ዋ፣ ተሄሎ ከምኡ ትበሊ። ዋ፣ ኣብ ጥፉእ ኣይትዛረብ ክፉእ እኮ ዝበሃል ኮይኑ እንድዩ እሞ ሕጂ። እሞ ሕጂ ሕራይ ናበይ ኢኻ ትኸይድ ዘለኻ? ሎማዓንቲሲ ብኻ ሞይተ፣ ብኻ ቀብረይ ውዒላ። ሕጅስ ናበይ እየ ዝኸዶ እስከ? ናበይ እየ ዝኸዶ? ዋ፣ ተተ ከምኡ ትበል። ሰብ መዓስ ኣጥፊእኻ? ጸባ ተደፊኡ ድፍእ በል። እንታይ እሞ? ዋ፣ ኣዛሚ፣ ዓምና እናፈለጥኪስ ጸባ ደፋእትልና ክትደግምያ ዲኺ? ዎ፣ ተዓልያ ሰበብ ይብል ዑስማን። ኣንዳ ዘረባ መዓሽ ይሽረፍ ኢለ። ኣነስ ንተተ ከጸናንዖ ኢለ እምበር ናይ ልበይ ኣይኮነን። በጃኺ ሄሉ፣ እዛ ዘረባ ኣባይ ናባኽን ትትረፍ። ካልእ ኢልኩሞ ዘይተጸናንዕዮ፣ ብዘይ ክኸውን ዶ ተጸናንዕዮ? ደሓር ከኣሲ ንዓይን ንዓኽን ከ መን ዶ ሓራ ኣውጺእና እዩ? ይሄ ንሕና ደኣ እንታይ ዶ ጌርና ኢና? ናይ ሙሉእ መዓልቲ ንሸጦ 30 ሊትሮ ጸባ እኮ እዩ ተደፊኡ ዘሎ። እንታይ ትሕልዉ ነይርኩም ኢሉ ክመዓተና እዩ ፍሉጥ። 30 ሊትሮ ዲኹም? ሓንቲ ኣጆኻ፣ ኣጆኻ፣ በቃ ንዓና፣ ዋ። ወይለ፣ ስምዕ እባ፣ እቲ ዓመታዊ ግብሪ ጻሪ ዝበልኹም እንታይ ገበርካ? ዋ፣ ካባኻ እኳ ተገላጊለ፣ ሚካል በዓል ኣላቶ፣ ሎሚ እኳ ክትከይድ እያ። ዶ? ወ፣ ግን ዓመት መጸ ስክፍታ ኣይተርፍን እዩ፣ ንፈርህ። እንታይ ዘፍርህ ኣለካ? ደይ ካብ ኣታዊታት እዩ፣ እ? መቸም እቲ ቕሙጥ ኣይትንከፍን እያ። ዓቕምኻ ተዛረብ፣ ኣይምልከተካን እዩ። ኡስ! ኡስ! እብለካ ኣለኹ። እንድሓር መሳላጢ ቆንጣሪ ከይትኸፍል ንሚካል ዲኻ ልኢኽካያ? ኣብኣ ክትስሕና ኢኻ። መሳፍንቲ፣ ማንዋል ሎሚ ብዲጂታል ተተኪእኻ እኳ ኢኻ ንስኻ። ዓምና ደኣ እሞ ኩባያ ጸባ ኣፍሲስካ ኣሎ ከማን ዕግርግር ዝገብር ደኣ። ሎማዓንቲ ኣይምሕረኒ፣ ቀጽረኒ። ዝሃበካ ዝተቐበሎ ደኣ። ድሓር ከኣ ማራ እንዲኻ ኣብዚሕካዮ። ዋዕን ዕሽነትን ተተደራሪቦም ከኣ ኣዝዩ ትርፉ። ደሓን ዲኺ ንስኺ? ደሓን እዛ መዓልቲ እዚኣ እንዶ ትሕለፈለይ፣ ከርእየኪ እንዲ፣ ከጥፍአኪ እንዲ። ኣዝዩ እንታይ ሽምራ ዘይትገብሪ? ኬድኪ ንዓምና እዚ ቀስ ጌርኪ ዘይትነግሪ። ዋ፣ ኣንዳ እንታይ ክብሎ? ንዓይ ከኣ እሞ ስነይ። ሄላ ሓፍተይ፣ ምሳኺ ደሓን እንድዩ? ንስኺ እንዶ ተዛረብሉ በጃኺ። መሽ፣ ከመይ ኢኺ ሓሲብኪ ሕጂ እዛ ዘረባ? ኣነ መባጻጽሒ ድየ? ኣቲ መባጻጽሒ ኢለኪ። ንዓይ ስመይ ስለ ዝኾነ ተዛረብሉ እየ ዝብለኪ ዘለኹ። ደሓን፣ ደሓን ዝሓፍተይ። ካብ ዓስ በልያስ ዓስ ምባል ስለ ዝቐልል ባዕልኺ ተዛረቢ። እዋ፣ ንዓይ ከኣ ሓደጋ ክወድቀኒ፣ ተደልዩ ብኻልእ ስምዓዮ። ደሓን፣ ደሓን፣ ሕራይ ግደፍዮ፣ ንዓይ ተትስራሕ። እሞ ተሓቢሰ እንድየ ዘለኹ። ጽልምትምት ከኣ ኣብለኒ። ናበይ ክኸይድ? ዋ፣ ደሓን፣ ደሓን፣ ተስእ ሓወይ፣ ኣጆኻ። ፈሪሕካ ኢኻ እምበር፣ ወላ ሓንቲ ኮንካ እንደለኻ ተስእ፣ ተስእ፣ ተስእ። ብውሽጠይ ደኣ ፍሉጥ ተሃዝየ ኣለኹ። ዳሕራይ ከኣ ጠምየ ኣለኹ። ፋታ ምስ ሓሙሽተ ባኒ እኳ እዩ ዝረኣየኒ። ዎ፣ ተተ፣ ናይ ከብድኻ ናይ ጥሜት ገለ እሞ ይጽናሕልካ፣ ወይ ስራሕና ንእቶ፣ ወይ ሕክምና ንኺድ። ኣብ እንታይ ንገብር ኣለና? ግዜ ነቕትል ኣለና። ስራሕ ሲ ናትና፣ ዋዕ፣ እንታይ ዓምና ኸኣ ክትኮን እንታይ ገብረ ኢኻ? ናብቲ ሕክምና ውሰድ፣ ተሃስየ ኣለኹ ውሽጠይ። ደሓን፣ ደሓን፣ ተተ ሓወይ፣ ቅድም ናብ ሚካል ንኺድ እሞ፣ በቃ። ብዝሓሸ ኸኣ ንስኻ ክትውስና። እሞ ኣነ ተሃስየ እንድየ ዘለኹ። ደሓን፣ ደሓን፣ ንዓና፣ ደሓን፣ ደሓን፣ ደሓን። ንዓና፣ ኣጆኻ፣ ኣጆኻ፣ ንዓና። እምባ፣ እሞ ተሃስየ እንድየ ዘለኹ። ተሃስየ ኣለኹ። ንዓና ኢሎ። ንዓና፣ ኣጆኻ። እውይ፣ ኣነ ከምዚ ናይ ሎማዓንቲ ሰንቢደ ኣይፈልጥን እየ። ክሳብ ሕጂ እኮ እዩ ዘይወጸለይ። ያኺ፣ ሰብ ወዲቑ ኢሎም ኣብ ክንዲ ዝስንብዱ የጀማዓ ልኬር ዝስሕቁ ብዙሓት ኣለዉ። ያኺ፣ እንታይ ዓያሹ ኣለዉ? ኣንታ፣ ነቲ ቢዶን ተሰኪምዎ ከሎ ተወርዊሩ ወዲቑ ምስ በላ ምስ ሰንበድክዎ፣ ብወረ ባህሪሩ እዩ፣ ነፊጹ እኳ እዩ ነይሩ። ሄለንን ኣዙን ንሕና እንተ ዘይንሕዞ ጢጥ ኢሉ ህልም ምበለ ነይሩ ኢለና። እንቋዕ ከኣ ንሳተን ሓዝኦ። በለ ሱስ ካብዛ ገዛ ወጺኡ እንታይ ክኸውን? ኣብ ሕማቕ ክወድቕ? የጀማዓ ልኬር፣ እዞም ዓማዊል ያዕኒ ዘቡን ሪኢኺ ኣለኺ ከምዚ ዝተማኸሩ ሓሊብ፣ ለበን፣ ጸባ፣ ሓሊብ፣ ለበን፣ ጸባ እናበሉ ያዕኒ ይእዝዙ ኣለዉ። እንታይ እዩ ዝግበሮም? ከምኡ እንድዩ። ሓደ ነገር ተዘየለ ኸኣ ኣብ ሽዑ በጺሑ ተደላይ እዩ ዝኸውን። ምሉእ መዓልቲ ክጥለብ ውዕል። የለን ክትብል ከለኻስ ከሕፍረካ ዝኾነ ኸኣ። ሕጂ ኣኺልና ዲና ካብ ንግሆ ጸባ የለን ክንብል ክንውዕል? እንታይ ደኣ እሞ ክንገብር? ከይፈተና ፈቲና ዲና ደኣ? ላኪን የጀማዓ ልኬር ገለ ነገር ዘይንገብር። ላኪን ደሓን። ዓምና ሓንጣል ጥራሕ ይምጻእ። እዋ፣ ሓቦይ ተፈሊጡ ዶ ክዓብድ እንድዩ? ጨርቁ ክድርቢ? እንታይ ኢና ክንብሎ? ዋላ ቢኬሪ ትኹን ጸባ እኮ እዩ ክድፋእ ዘይደሊ። ሚኮ፣ ቅድሚ ምምጽኡ ክስታይ ተገበርናኸ? እንታይ? ክልተ ነገር እንድዩ። ሓደ፣ ነዞም ጸባ፣ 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 ጸባ ዝብሉና ዘለዉ ዓማዊል ፍታሕ ክኾነና ይኽእል። እሂ እሞ? ሓደ ሰብ ኣሎ፣ ብሽክለታ ገይሩ ገዛ ገዛ እናዘረ ጸባ ዝሸይጥ። ኣነ ፈልጦ እየ። ክንዲ ዝደለኽዮ ብዝሒ ከኣ ክህበኪ ይኽእል እዩ። ኣለቅሓኒ ተልክዮ፣ ኣጽንሓኒ ተልክዮ ከኣ ከም ድሌትኪ እዩ ዘጽንሓኪ። ስለዚ፣ ንዕኡ ክድውለሉ እሞ ኣምጽኣልና ዘይንብሎ። ዋ፣ ኣንቲ ለምለም፣ እንታይ ደኣ ኾንኪ? ብለባምኪ? ኢህቲ፣ ተጋግየ ድየ? ምንጩ ዘይፍለጥ፣ ጽሬቱ ዘይተሓለወ ጸባስ ኣብዚ ገዛ ኣምጺእና ክንሸጦ? ንእሽተይ ጸገም ክንፈትሕ ክንብልሲ ዝዓበየ ጸገም ክንፈጥር? ማለት ያኸ፣ እንታይ ኮይኑ ጸገም ይፍጠር ያኸ? እቲ ምንጩ ዘይተፈልጠ ዝበልክዮ እኮ ሸዋይ እያ፣ እቲ ጽሬቱ እዩ ዘሰክፈካ እምበር። ሰብኣይ ሓኮ እዮም ንሶም። ጸባ እኮ ተነቃፊ እዩ። ብግቡእ ክመክንን ክሳብ ኣብ ኣፍ ዓማዊል ዝበጽሕ ድማ ብጽሬት ክተሓዝ ከም ዘለዎስ ጠፊእኩም ማለት ድዩ? ያ ሚካኤል፣ ማለት ያኸ፣ ብዙሕ ሰብ እኮ እዩ ከምኡ ዝጥቀም። ደሓር ከኣኒ፣ ያዕኒ መራ ዋሕድ ኣይትፍርሂ፣ ዘፍርህ ኣይኮነን እዚ። ኣጆኺ። ዘፍርህ ኣይኮነን ባይ ትበል። ብዓይኒ ካብ ዘይረኣይ ጎዳእቲ ተሃዋስያን ብግቡእ ኣይምክንን እዩ ማለት እኮ እዩ። ኦይ፣ ጓለይ፣ ንሕናሲ ግርህናና ድዩ ዋላ ቅንዕናና ርኢልናሲ ኣፍልሕ ኣቢልና ግጥም ነብሎ እሞ ሓንቲ ከኣ ኣይንኸውንን ኢና። እዚ ናይ ውልቂ ክንዲ ኣለሊኖ ኣብዚ ገዛ ኣምጺእና ግን ብፍጹም ክንሸጦ ከይትሓስብዎ። ዋላ ንስኻትኩም እውን በጃኹም ድሕሪ እዛ ሕጂ ገገዚእኩም ከይትጥቀሙ። ኬፍ ያዕኒ? እዚ ብግቡእ ዘይምኸነ ጻልጣ ጸባ ጠንቂ ሕማም ቲቢን ብሮሴላን ካልእ ሕማማትን ክኸውን ይኽእል እዩ። ክሕመኒ ኢልካ ተሰቲኻዮ እኮ ዋላ እቲ ጥዑይ ዝበሃል ጸባ እውን ከሕመካ እዩ። ንምንታይ ድዩ ብምምሕዳር ከተማ ብጥብቂ ክትትል ዝግበረልና? ረሲዕኩሞ ዲኹም? ንሱስ ሓቂ ከለኺ፣ ላኪን ኣብዚ ዘለዉ እኮ ተሓቢኦም ገሊኦም ይሸጥዎ፣ እንድሕር ተታሒዞም ላኪን ይሕተቱን ይቕጽዑን እዮም ብሕጊ። እሞ እንታይ ደኣ ትብሉ ኣለኹም? ኣንቲ ጓለይ፣ ኣብ ዝደለኻዮ ግዜ እዩ ዝርከብ። ደሓር ከኣ ዋግኡ ካብቲ ካልኦት ክልተ ሰለስተ ናቕፋ ጎደሎ እዩ። ኣለቅሓኒ እንተኢልክዮ ከኣኒ ስቕ ኢሉ ከም ድላይኪ እዩ ዘለቅሓኪ። እናፈለጥካ፣ ብዘይተገዳስነት ወይ ብሸለልትነት ንጥዕናኻ ዋጋ ዕዳጋ ዘእቱ ጌጋ ምፍጻም እቲ ዝኸፍአ እዩ። ዋ፣ ረብሒ ኩባያ ጸባስ ናብ መሬት ከፍስሶ እታ ጸባ ሎሚ እኮ እዩ እታ። በዓል ፈልጥ የፍስሶ። እንታይ ዘቖጥዕ ኣለካ? ዋ፣ ገዛ እናማትካ እኳ ኣኸረቢሽካ። ኣታ ቡን ወይ ሻሂ ተዝኸውን ደሓን ነይሩ፣ ሕሩም ዘይምተዛረብኩ። ጸባ ግን ዋላ ጽንቃቕ ይኹን ክድፋእ ኣነ ኣይጻወሮን ይብለካ ኣለኹ። ኣብ ዓዲ ከለኹ ከኣኒ፣ ኣብ ዓዲ ከለኹ ኣነ ብቑልዓ እየ ዝብለካ ኣለኹ። ምስ ጸባ ዝነበረኒ ፍትወት እዚ ዘይበሃል እዩ። ወይ። እዋይ። ኣንታ፣ እተን ዝመጻ ደሓና ይምጻ ክትል ደኣ ኢለናኻ እምበር ብኻብኣ ጸኒሕና ቁሩብ። ጸናሕና። ኣይተፈለጥኩን ኢኻ ትብል ዘለኻ ኖ፣ ኣታ ሕንክሊቦ፣ እቲ ተንኮልካ ከየጽንሕ ዶ? በለከ መደረጋሕ። ንሱ ድዩ ካልእ ኣለካ? ሄይ! እዚ ዘይበሃል ተንኮልን ጉርሕን ኣብ ማሕፉዳኻ ተኾልኪልካ ዶ ኣይኮንካ ንስኻ ጋሕጋሕ ምድሪ ትወፍር? ኣታ፣ ኣነ መስፍን ኣነ ዘእትወንን ዘውጽኣንን እፈልጥ እየ። ኣብቲ ጉርሒ ዘድልዮ እጎርሕ፣ ኣብ ተንኮል ዘድልዮ ከኣ ትንኩል። ግን ብተንኮልን ጉርሕን ዝተባዓጥኩ ጌርካ ትገልጸኒ ስጋዕ ክንድኡ ክፉእ ሰብ ድየ? ሄይ፣ ተፋሊጥና ኣለና። በቲ ዘስሕቐና ዝነበረ ሰብኣይ ተጎልቢብካ፣ ነቶም ተቋጸርካዮም መጻብይቲ ክትገበረኒ እንዲኻ ደሊኻ? ኣነ ሓንጣል፣ ኣነ ኸኣ በቃ ሰተት ኣየብለካን እየ ክትፈልጥ። ሰተት ትፈልጣ ዲኻ? ሰተት። መሰረት ዘይብሉ ካብ ባይታ ተላዒልካ ንሰብ ሽሙን ደሽሙን ትህቦ ምዃንካ ደኣ መዓስ ጠፊኡኒ? ወሪድዎ ተተ፣ ንሱ ደኣ እንታይ ገይሩ ተውሳኺትሉ? ተኣዚዙ እንዳኣሉ ክድፋእ ተኣዚዙ። እዝስ ክንደይ ዝጠመየ ከብዲ ምተዓንገለሉ፣ ክንደይ ህጻናት ምሰተይዎ እምበር፣ ክንድዚ ዝኣክል ጸባ ዶ ደኣ ደቀይ ስቕ ኢልካ ኣብ ጥራይ ጎልጎል ተደሽድሽ ምተረፈ። ኣበይ፣ ኣበይ፣ ኣበይ እኮ እዩ በጺሑ እቲ ውሕጅ፣ ውሕጅ። ወይ፣ ወይ፣ ወይ። ንዓይከ፣ ንዓይስ እንታይ ዶ ምበለኒ ነይሩ እዩ? ሓቑነ፣ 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 ክንድዚ ዝኣክል ልኻይ። ኣብዛ መንበስበስ እንታይ ኩድም ኣቢለ። ወይ፣ ዝርእሰይ እዎ ነቕጩ ከፊእዎ ደሎ። ዋይ ደይመስል ሓንጣል እዚኣኸ። ኣይ፣ ካብዚ ብድዓጽሚ። እዋ፣ ጽኑዓይ ሓዞ ሽሻይ እኮ ተባሂሉ እዩ በዓል ትኹን። ወነሀለ፣ እ? ገለ መርገም ግዲ ነይርዎ ኮይኑ እዩ እምበር፣ ስቕ ኢልካ ዶ ደኣ ክንድዚ ዝኣክል ጸባ ምተደፍአ ነይሩ? ዋይ፣ ኣብየ፣ ኣብየ፣ ገንዘብ በቃቕ ንመከራ ጽበይ ንጽድቂ ንምርቓ። ከም ገንዘብ ሓራምሲ ስቕ ኢልካ ንኾንቶ መንቶ? ውሃ ሓንጣል፣ ወኣኸ ሓንጣል፣ ወኣኸ ሓንጣል። ኣነ እኳ፣ ኣነ እኳ እዛ ጸባ ምኽዓው ዋላ፣ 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 ዋላ ኣይፈተኽዋ። እንድዒ ገለ ጉድ ሒዛ ከይትመጽእ እፈርህ ኣለኹ። ግን ኣስተሮ፣ ስተረና መድሃኔ ጉድ፣ ስተረና፣ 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 ስተረና። ጓለይ፣ ንሕናስ ክንሰትዮ ከነርግኦ እንድሕር ኮይና፣ ስቕ ኢልና ብጻልጥኡ ዘይኮነ፣ ቅድም ሸረኽረኽረኽ ክሳብ ዝብል ኢና ነፍልሖ። ለለ፣ ነዞም ደቀቕቲ ተህዋስያን ምፍላሕ ጥራይ ኣኻሊ ኣይኮነን። ያ ሚካል ማለት ያኻ ሓዊ እኮ ቀሊል ከይመስለኪ። ምሽ ንጸባ ንተንዲኖ ልክዕ ከም ስፓጌቲ ልውይ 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 ዘብሎ። ሓዊ ዘይበልዖ ነገር የለን ያኸ። እወ፣ እዞም ብዓይኒ ዘይረኣዩ ንብሎም ዘለና፣ ካብ ውሽጦም ነዝዒ መሸፈኒ ዝኾኖም ፈጢሮም፣ ማለት ፕሮቲን ኮት፣ ነቲ ሙቐት ይጻወርዎ። ይስተረና። ዋ፣ እንታይ ክንትብል ዘለኺ? ሓዊ ዘየጥፍኦም? እሞ እዚኦም ገለ እዮም። እወ፣ ሙሉእ ሙሉእ ምእንቲ ክመክን፣ ግዜ ሂብና ምስ ኣፍላሕናዮ፣ ብኡ ንብኡ ናብ በረድ ነእትዎ። ጠይብ፣ ከምዚ እንድሕር ኮይኑ፣ ያኒ ኣብ ሸሪካ ወይ ከኣ ፋብሪካ ክኸውን ኣለዎ ማለት እዩ እዚ። ብዘቤታዊ እኮ ክኸውን ይኽእል እዩ፣ ግን ተገዲሱ እሞ መን ምገበሮ? ስምዒ እንዶ ሚካል፣ እቲ ፍሉሕ ዝጸንሐ ጸባሲ ንምንታይ ቀልጢፉ ክዝሕል ተደልዩ? ጽቡቕቲ ሕቶ። ንሱ እዩ ኸኣ እቲ ቀንዲ ምስጢር። እቶም ነቲ ሙቐት ተጻወርዎ ደቀቕቲ ተህዋስያን፣ እቲ ቅልጡፍ ዛሕሊ እኮ የጥፍኦም እዩ፣ ወይ ድማ ቁጽሮም የጉድሎ። ያ እኽቲ ልቃልያ፣ እዚ ኩሉ ካበይ ፈሊጥክዮ? ረሲዕኩሞ ደኣ እምበር ቅድሚ ሕጂ እኮ ነጊረኩም እየ። ደሓር ከኣ ኣብ ፋብሪካ እንዳ ጸባ ትሰርሕ ሓንቲ ክኢላ እያ ነጊራትኒ። ኣነ እውን ከምዚ ከማኹም ጸባ ጸባ እዩ ዝብል እምንቶ እዩ ነይሩኒ። ካብ ዝኾነ ከኣ ገዚአ እጥቀም ነይረ። ሕጂ ግን ነዚኣ ምስ ፈለጥኩ ጠቕላላ ኣቋሪጸዮ። ስለዚሲ ብሕሱር ወይ ከዓ ብለቓሕ ዝህበኒ ረኺበልካ ዘይኮነስ፣ ጥዕናኻ ንኽትሕሉ ጽሬቱ ካብ ዝተሓለወ ውሑስ ቦታ ክትገዝእ ኣለካ ማለትኪ እዩ። ሕጂ ሒዝክኒ። እቶም ዕሹቕ እንታይ ይብሉ? ኣነ እውን መሲገኪ ምሽ ይብሉ? ኣነ ከማን ጽቡቕ ገይረ ሒዘኪ፣ ያዕኒ መሲገኪ ኣለኹ። በሉ፣ ከምዚ ኣነ ኸኣ ካብ ሰብ ተማሂረ ናባኻትኩም ዘመሓላለፍክዎ፣ ንስኹም ድማ ኣብ ዝኸድኩምዎ ቦታ ነዚኣ እንዳነገርኩም ሰብ ኣድሕኑ። حاضر، حاضر يا حبيبتي። ናይ ግድን። እዋይ። ኣንታ እንታይ ኮን ክሰምዕ እየ ስቕ ኢለ ሸገርገርገርገር ዝብል ዘለኹ፣ እ? ዋይ፣ ኡፍ፣ ጽቡቕ ኣስምዓኒ፣ ጽቡቕ ኣስምዓኒ፣ ጽቡቕ ኣስምዓኒ፣ ጽቡቕ ኣስምዓኒ፣ ጽቡቕ ኣስምዓኒ፣ ጽቡቕ ኣስምዓኒ፣ ጎይታይ፣ ጽቡቕ ኣስምዓኒ፣ ጎይታይ፣ ጽቡቕ ኣስምዓኒ። ኣንታ ስራሕ እዩ ስራሕ፣ ዘይተኣደነ ኣታውታት ጽበየካ ኣሎ። ንሱ ሸገርገርገርገር ዝብለካ ዘሎ። ኣይ፣ ንስኻ ብዘይካ እዚ ካልእ ሓሳብ የብልካን። ዘይ ዓይንኻ ክትጥምት፣ እ? ኣእተወ፣ ኸሰበ፣ ረኸበሐ፣ ገፈጠ ክትብል ኣንታ፣ እ? ንስኻ ኩሉ ግዜ ክትሕስድን። ኣንታ ባዕልኻ ዘምጽኻዮ ዘረባ እኮ እዩ። ናትካ ነገር መቸም ኣይትብለጡን እዩ። ከይደ እዛ ቆጸራ ሰዓት ኣኺላትኒ ኣላ፣ ከይደ፣ ከይደ። ዋዕ። ኪድ፣ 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 ድሁል፣ ድሁል ወድሁል፣ ኪድ ተዓዘር እብለካ ኣለኹ፣ እ? እስኻ ትሕስድ፣ ኣነ ኸኣ እንጀራ ይበልዕ። ኪዳ። እዋይ፣ እዋይ፣ ሕስድ። እንታይ ትብል ጓለይ? ከመይ ክብል ዳ ደፊእዋ? ኣይ፣ ተተዳንዴ። ተመሊስካ ንሓንጣል ኣርክቦ እሞ ሽዑ ሒዝካዮ ምጻእ። ክሓርቕ ስለ ዝኽእልሲ ከነተሃዳድኦ ክትሕግዘና። እንዳነገርኩኺ፣ ኣነ ዳ ምሽ ቆጸራ ኣለኒ ክብለኪ ጸኒሐ። ናብኡ እየ ዝኸይድ ዘለኹ። ኣወ ሰሚዐካ እንድየ እሱ ደኣ ኣታ መስፍን፣ ደሓን ንሎሚ ከም ገለ ገለ በጃኻ። ኣንቲ እንታይ ክትብሊ ዘለኺ? ዘይከውን ባይ ትዛረቢ። ናይ ስራሕ ቆጸራ እኮ እዩ። ሓንዳይ ዝርከቦ ስራሕ ገዲፍካ ምጻእ ትብሊ ኣለኺ? ዋ ኣታ መስፍን፣ እሞ ንዓምና ትፈልጦ እንዲኻ። በዚ ኣጋጢሙ ዘሎ ጉዳይ ከኣ ባግ ኢሉ ክሓርቕ ይኽእል እዩ። ብዘይካኻ ከኣ ዘስምዖ የለን። ማኬ፣ ዝፈሰሰ ጸባ ኣይሕፈስን እዩ ተባሂሉ እኮ እዩ ቀደም። ተቖጢዑ ተቖጢዑ እንታይ ለውጢ ኣለዎ? ዋእ፣ ኣታ መስፍን ደሓን ምጻእ ጥራይ እሞ ዝገደፍካ ገዲፍካ ምጻእ። እንታይ ዝጥቀመሉ ነገር ኣለኒ እሞ ክመጽእ? በዓል ፈልጥ፣ ዋላ ክጸልእ። እቲ ዓሻ ተተ ኸኣ ይስሓና ደኣ፣ ኣይመጽእን እየ። እንታይ እዩ ዝብል ዘሎ? ሃሚ ኣንቲ ዓጠዋ፣ ናይ ዓጠዋ። ግን እንታይ ዝጥቀመሉ ኣለኒ ኣይመጽእን እየ ይብል ኣሎ። ሄሎ፣ ሄሎ መስፍን፣ በጃኻ። ኣንቲ እስኺ ሓድሽ ጉዳይ ኣለኪ ድዩ ዝስማዕ? ተዘየሎ ኣነ ከም ቃጭል ንዓይ እያ ክደግመልኪ። ዘይዓቕምኻ እኮ ሓተትናካን። እንታ ትኽእላ ግን ኣይትሕግዘናን ኢኻ? 1000 ግዜ ክሕግዘኩም ይድለ፣ ግን ቅድሚ ረብሓይ ኣይሰርዓኩምን እየ። ሕጂ ከተረዲእኪ ዶ? ደሓን፣ ተዘዋወር ደኣ ኮይኑ እምበር፣ እዚ ገዛ እኮ ልዕሊ ማንም ንዓኻ የርብሓካ። ቻው ጥራይ። ግን ኣብዚ ንዓኻ ዝደሊ ሓደ ኳዕናን ሃብታም ዝመስል ሰብኣይ መጺኡ ኣሎ። ጽንሒ፣ ጽንሒ፣ እሞ ኣይትዕጸዊ፣ ሓቅኺ ዲኺ? ሓቅኺ ዲኺ? እቶም ዓቢ ሰብኣይሲ ከመይ ዝመስሉ እዮም? እንድዒ፣ ሰብኣይ ከመይ ድዩ ዝመስል? ባድላ ምስ ክራባትኡ ዝገበሩ ኳዕናን ሰብኣይ እዮም። ቻው ጥራይ ሕጂ። ኣብ ዓይኒ ምድሪ እንድዮም ኣትዮም ዘለዉ፣ ምስ ተመልሱ መስፍን ኣይጥዕመንን እዩ፣ ኣይመጽን እዩ፣ ቆጸራ ኣለኒ ኢልካ ክብሎም። መን ኢልኪ? መን ኢልኪ? ጥዕይቲ ዲኺ? መን ኢልኪ? መን ኢልኪ? ጥዕይቲ ዲኺ? ዋ። ዋ። እንታይ ዲኻ ክትብለኒ ጸኒሕካ? ወረ ከማን ብዛዕባ ሓንቲ ትሽየጥ ማኪና ክደዋወሉ እየ ሰሚዐዮም። ወይለ፣ እሞ ምስኦም እንድያ ነይሩኒ ቆጸራ። ኣሃ፣ ኣብኡ ባይ ነይሩ ቆጸራይ። ጽንሒ፣ ጽንሒ፣ ከይትሰድዮ፣ መጽእ ኣለኹ፣ መጽእ ኣለኹ፣ ከይትሰድዮ። ቻው፣ ቻው ጥራይ፣ ሕጂ ኣጋይሽ መጺኦም ንላዕጽ ኣለኹ። ኣንታ ትዛረብ እኮ ትዓጽወኒ። ኣበይ ዘላ ግናይ ቁርሒ ድያ ኣብጃሃሊ? መስፍን ዳ መዓልቲ ዘይብሉ፣ ሎም መዓልቲ ጽቡቕ ጌርኪ ረኺብክያ። ጽቡቕ ጌረ እንደ ቸርሽሬ፣ ሕጂ ትክ እንዳወፅኣ እንዳሃለላ መፂ። ነቶም ዝጋብዝዎ ሰብኣይ ዲኺ? ኣቲ ንዓሞ ሃንደበት ከን ቁጅል ኢሎምኒ። እውይ፣ ንዕኦም ደኣ እንታይ ትብለ፣ ከምዘን ናይ ቀደም ባቡር ትክዕት እንዳበለ ክመጽእ። ተተቲኑ ሓወይ፣ በሊዕካ ዶ? ላ፣ በሊዐ ኣለኹ። ዮፍ፣ ሕጂ ኸኣ በዛ ሻሂ ጌርካ ኣውርድ ኣብል። ተተ ሓወይ፣ ዓምና ክፈተወካ መዓት እዩ። እዚ ሃንጂ ኣየላዕል፣ ቀንጠብጠብ ኣይብል ኢሉ ባዕሉ እዩ ዝምስክረልካ። ያማ ዓብስ፣ ንህለክሎ ሕጂ ዓቢ ጌጋ ፈጺመ። እንታይ ዓይነት መቕጻዕቲ ከም ዝወርደኒ እኳ ይጽበ ዘለኹ። ደሓን፣ ደሓን። ዓምናት ኣብ ካሳ ዘቐምጣ ጥውየ በትሪ ኣልዒልና ኣብ ዘይረኽባ ሓቢእናያ ኢና። ኣይትፍራሕ። ኣይ፣ ዓምና በትሪ ጥራይ ዝሕዝ መስሊ። ቁልፊ እኳ ኣላቶ፣ ዘይትወጽእ ቁልፊ። ሽዑ፣ እንታይ ሽዑ ዘይገብር? እንታይ? ሕጂ ሃዲመ ዘይከይድ። ምሳሕ ሽዑ ምለስ። በዚ ጌርካ ትኸይድ ካልእ እሞ ኣበይ ክትምሳሕ ኣበይ ክትቆርስ? ዓምና መፍተቱ ክውድእ ብኡ ገይረ ክሰጎካ? ወይለ ሓቅኺ እኮ ኢኺ። ልዕሊ ደሞዘይ እኮ ኣብ ዝበልዖን ዝሰትዮን እኳ በዝሕ። ርኢኻ? እዋ፣ እሞ ሕጂ ደኣ እሞ ኣበይ ክሕባእ ደኣ? ኣበይ ተተሓቢኡ ክሕሸ? ተተሓቢኡ ኢሎም ሓቂ ተዛሪብካ። ብዘይ እንዳ ዝማም ስለ ዘይኮነልካ፣ እታ ትወሃባ መቕጻዕቲ ኣሜን ኢልካ ተቐበላ። ሕራይ፣ ኣብዚ ከለኹ እንተመጹ እምበር፣ ሽዑስ ኣበይ ክሕባእ? ኣብ ክሽነ ዶ ክሕባእ? ወይስ ንበለ ብትሕቲ ባንክ ክሓብአኒ? ዋይ፣ ተትኾንካ ክትሕባእ፣ እታ ዝበለ ክብለካ ስቕ ኢልካ ተጸበዮ ንብለካ ኣለና። ኣሆ፣ ንዓመናሲ፣ ጸባ ክዒኸሉሲ ፊት ንፊት ክጥምቶ። ከምዚ ናይ ገሩ ክነጽየኒ ከምዚ እናገበረ። ወይስ ሚካል ካብ ክፈለቶ ምስ መጸት? ሚካለይ ኢለ በዚኣ ክሕባእ ዶ ኢለ ክሓትት? እሞ ንዓይ ሓንቲ ሓሳብ ኣላትኒ። ነደይ ደሃብሲ ኣብ ትሕቲ ቀምሽ ክንሕባእ እንዶ ኣይትብለይ? ጥሽጥሽ ክጨኑ። ካብኣስ በዚኣ ምሕባእ ትሕሽ። መብሬ፣ መብሬ፣ መብሬ። እንታይ ኮን ከተርክብ ኢኻ ክንድዚ ጉያ? ክረድእ ናብ ሰናይ ተግባረ። ሃይ፣ ዘይመስል። ገለ ደኣ እትጥቀመሉ ነገር ኣሊካ እምበሪ፣ ክንድዚ ዘብዘብ ኣሎ እዩ። መቸም ኩሉ ሰብ ከማኻ ድሕሪ ጥቕሚ ዘብዘብ ዝብል ኮይኑ ይስምዓካ። እንታይ ማለትካ እዩ? ሰብ ደኣ ደይ ጥቕሚ ደልዩ እምበሪ፣ እንታይ እንዳ ዓሰርተ ዘጻድፍ ኣሎ? እትፈልጦ ሰብ ንጥቕሚ ጥራይ ኣይኮንካን ትቐርቦ። ኣብ ጽቡቕን ሕማቕን መኻፍልቲ ክትከውን እዩ ዝግባእ። ውይ፣ ንስኻ ዘብዘብ ክንዲ ዝጸደፍደፍ ትብለሉ ደኣ መን ኮይኑ እዩ? እንዳ ሓንጣል፣ ቴሌፎን ገይሮም ዝገደፍካ ገዲፍካ ጥበል፣ በጃኻ ርዳእ ኢሎምኒ ናብኦም ኸይደ ኣለኹ። ኣሃ፣ እምበኣር ንዓኻ እውን ደዊሎምልካ እዮም። ንዓይስ ደዊሎምለይ እንድዮም። እንታይ ኮን ኣጋጢሞም ኮይኑ? ባዕሎም ፈልጡ ደቂ እዛ ሕንጊድ። ደይ ዔላ እዮም እዚኣቶም። ቁሩብከ? ንስኻ እምበር ቁሩብከ? ክንዲ ዝጸደፍደፍ ዘብልስ እንታይ ረብሓኻ? እንታይ ማለት እዩ ረብሓ? ንኣማኒኻ ውዕለት ክትውዕለሉ ክሳብ ዝከኣለካ ጽቡቕ ምግባር ጽድቂ ዶ ኣይኮነን? ኮይኑካ ህይወትካ ኣብ ኣርብሓኒ ከርብሓካ ጥራይ እያ ትምርኮስ? ንጽጉም ሓወይ፣ ሰበይ፣ ፈታውየይ፣ ኣማንየይ ኢልካ ምሕጋዝ ዝበሃል ነገር የብልካን? ኣታ እዚ ቀደም ተሪፉ ሕጂ ኣይሰርሕን እዩ። ንድሕሪት ዝመልስ ኣክንዲ ንስኻ ትብለጸሉ ርኢኻ ኣለኻ? መፍቶ ጎራሓት ኮንካ ኢኻ ጠጠው ትብል። ሕልና ብስጋኡ ኣተሓሳስባ ተተዓብሊሉ እንታይ ይገበር? ሕጂ ትኸይድ ዲኻ ኣይትኸይድን? ኣታ ንኸይድ ኣለና ኣይትሃውኸና። ዋእ፣ እቲ ምኻድ እዩ ዝድለ፣ ቀስ ኢልና ንኸይድ። ዋእ። ዋይ፣ እንታይ ኢና ንገብሮ ወደይ? እዛ ሚካል ከኣ ሰብ ግዲ በዚሕዋ ኮይኑስ፣ ዓመታዊ ግብሪ ክትዓጹ ኢላ ምስ ከደት እምበር ደንጉያ። ዮም ናይ ኣኽርያ ነይሮም። ኣነ ሙተኣክድ ሪኢ ከለኺ ሪጋ በዚሕዋ ኣሎ። ዋይ፣ እንታይ ኢና ንገብር ወደይ? ሸቐልቀል እኮ ኮይኑ ተረኺብና በቃ። እንታይ ትብል ኣለኺ ኣኺ? ተጋሂልና መረባሕ። እዞም ዓማዊል ከማን ሪኢ ከለኺ ኣኺ፣ እዞም እንዳ ዝማም ሎማዓንቲ እንታይ ኮይኖም ኣለዉ ይብሉ ኣለዉ። እንታይ እሞ ክንገብር? ጸባ ኣሎ፣ ጸባ፣ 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 ጸባ። ጸባ ኣሎ፣ ጸባ፣ ጸባ፣ ጸባ። መርሓባ ሓንጣል። ንዓስኪ ጸባ ውሰዳ፣ ኣብዚ ጸባ ኣለካ ሓንጣል። ወረ እንተ ተሃዊካሲ ኣለዎ ዘይትገድፈኒ ነፍሲ። ኣይገድፈካን እየ ሓንጣል። ርኤኻ እንዳደለኹኻ ከለኹ እየ ሃንደበት ጎፍ ተባሂለ። እ? ግዜ ዝበሃል ኣይበልዓልካን እየ፣ ብደውካ ስምዓኒ ሓንሳብ። ግዜ የብለይን ክትፈልጥ እምበር ምሳኻ ደኣ ዝዝረብ ጥራይ ዲኸ ወረ ዘረባታት ነይርኒ። ተዋሪድና እኮ እታ ሓንጣል። ርኤኻ ጸባ ምሻጥ ኣቢና ፈቖዶ ጸሓይ ኮለል ክንብል ንውዕል ኣለና። እሞ እንታይ ክገብረካ ኣነ? እዋ፣ ተኽኢልካስ እዛ ጾም ስጋብ ትሓልፍ ዘን ጸባታት ትካልካ ደይ ተጣፍኣለይ ኣታ ሓንጣል። መዓስ ሕሙም ሰልዲ ኣለና ኣነ? እንታይ ማለትካ ኢኻ? በዓል ንስኻ ንጸባ እናቃጠንኩምን እናጀላሕኹም ምሳታ ቁሩብ ንዝግሄር ዘይትፈርሑ። ንሱ ደኣ ደይ ናይቲ ሓተለ ግለቴ ግላዕተ ኮረሾ ወዲ ኮረሾ ዝምገብኦ እንዳኣሉ ቅጥንጥን ዝብል። ነብሱ ቀጢን እዩ ጸባ ኣይሕልፈካን እዩ በጃ። እምበርከ እቲ ማይ እናወሰካ እንዳጋማዳሕካ እንዳጀረርካን ከ ቁኑዕ ማለትካ ድዩ? ያ፣ እሱ ደኣ ኩሉ ሰብ ዶ ሓደ ኮይኑ? ከምኡ ዝገብር ኣሎ፣ ዘይገብር ኣሎ። እሞ ንስኻኸ ካብቶም ዘቃጥኑን ጅልሑን ዲኻስ ዋላ ካበየነት ኢኻ? ኣነ፣ ተን ጥሪተይ ከ እንታይ ሒዘ ዘለ? ዋ፣ ሓራም እኮ እዩ። ኣነ እሞ ኸኣ ፈጺመ ከምኡ ይገብርን እየ። በዓል ንስኻ ናይ ጥሪት ይዓጅበኩምን እሞ ኣይወዓልክዎን ኣይኮንኩን ትብል ተሊኻሲ ኣብ ቅድሚ ማርያም እስከ ብኾፈኾፍ ትሰደኒ ኢልካ መሓል እስከ ወዘይ ትሓልፋ ዳ? እሞ ጥራሕ ጎልጎል ኢድካ ጠቕያስ እንታይ ክረብሕ? ሕራይ እስኪ፣ እዘን ተሪፈን ዘለዋ ጸባ ትወስደን እንተኾንካ፣ እንካ፣ እጠቕዓልካ። ንርጎ፣ ንርጎ፣ ኣብኣ እንከላ። ገዓት። ዋይ! እንታይ ኣምሲለ? መን ድየ መሲልካ ኣነ? እ? ኣታ፣ እቲ ንሰብ ከተእምኑ ኢልኩም ትጣበብዎ ሓሶት ከኣ እምበር ይገድድ። ዋ፣ ናይ ርግኦ ደኣ ካብቲ ሕርኽርኽ ዝብል ጸባ ድዩ? ካብ መዓስ ደኣሉ ጸባ ሕርኽርኽ ዝገበረ? ስምዑ እስከ፣ እንታይ ዲኹም ትሕውስሉ? ማሕፈስቲ ተእትውሉ ዲኹም ከምዚ ሓሩጭ ጣፍ? እንታይ ተእትውሉ ዲኹም ወይ? በስመ ኣብ ወወልድ መንፈስ ቅዱስ። እንታ ሎምስ ገለ ክትዛረብ ኢኻ። ዋ፣ በጃኻ ድዩ በሎ እዚ ዘረባ? ሓደ ጸባ ተኣፋፊ፣ ጽሬት ከኣ ደልዩ። ደሓር ከኣ እዚ ማይ ዶ ገለ ትብሎ ዘለኻ ደኣ፣ ማይ ደኣ ደይ ንጸባ ሓፍተያ። ዋይ! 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 ንማይ ሓፍተያ ኢልኒ። ሓማታ ዶ? ወረ እንታይ ሓማታ ሰይቶቦኣ እምበር። ኣታ ንስኻ ከምኡ ወዲ ከምኡ ትገብሩ እኮ ኢኹም። ሰዓት 4 ለይቲ ዝተሳእኻ ርአ። 11 ረፋድ ኮይኑ ኣብኣ ዕንይንይ ክትብል ብዘይ ቁም ነገር። ይኣኽለኒ፣ ኣነ ካልእ ይኣኽለኒ። ግደፈኒ። እሞ እንሀለኻ ካብ ድዋዓልኮ ዘረባኻ ከፊእኒ። ወረ ገና ክትቅለጥ ኢኻ። ኣብ መዓር፣ ኣብ ጠስሚ፣ ኣብ ጸባ ኢዱ ዘእቱ መደናገሪ ኣብዛ ሲኦሉ ድርግም። ወይ ተኺልካ ኢድካ ኣውጽእ ዘረባ። ወይ። ዋ፣ ሓንጣል። ንፋለጥ እኮ ኢና። ብኸመይ ከም ተበገስካ ዘይንፈልጥ መሲልካ? ምሸት ምሸት ጋቢያ ኮሚደረ ጀርዓርዓ ኢሉ እንዳነብዐ ጎጎቲትካ ብጸላም ገዛ ክትእትዎ ክትጥጥቖ ክተምሲ ዘይንፈልጥ መሲልካ? ደሓር ከኣስ ኣበሳኻ ደይፈለጥካ ኣበሳ ሰብ ክትጽብጽብ፣ ሓጢኣትካ ደይፈለጥካስ ገሃነም ዶ ሲኦል ዶ ኢልካ እስኻ ክትፈርድ? ከመይ ደይርፍደኻ ትምጻእኻ ወደይ? እስኻ ትፈልጦ ጉድ ኣይሃበና። መኽፍኢ፣ መኽፍኢ፣ መኽፍኢ። ደሓን ከኣ ተተሓሒዝና ክንኣትዋ ኢና። ሂድ፣ ኣብታ ትካለይ ቅልቅል ትብል እብለካ ኣለኹ። እዚኣ፣ እዚኣ እብለካ ኣለኹ። ኪድ፣ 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 ክራይ። ጸባ ኣሎ፣ ጸባ፣ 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 ጸባ። ጸባ ኣሎ፣ ጸባ፣ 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 ጸባ። ሰላም። መጺኡ እምበኣር ሕጂ ካብ ልክዑን መልክዑን ዘይሓልፍ ስቕ ኢልካ ከም ዘለኻ። ኣይትታወኽ። ብሜላ ጌርና ኢና ንነግሮ። ኣንታ ንዓኻ እኮ ኢና ንጽበ ዘለና፣ መጺኻ እምበኣር ሕጂ ንዓባ። ኣንታ መስፍን ሓንሳብ እንዶ ጽናሕ። ቅድም መኸፈል። እንታይ ደኣ መርድእ ዝሓዝኩም ትመስሉ? መን ደመይትና እዩ? ዝሞተና ሰብ የለን። እዚ ኣጋጢሙና ዘሎ ጉዳይ ቀሊል እዩ፣ ኣይነካብዶ። ኣነ ኸኣ እዚ ነብሰይ ግንብንብ ክብለኒ ውዒሉ። በሉ እስከ ጠልጠል ኣይተብሉና እስከ፣ ንገሩና እስከ። ጸባ እዩ ተደፊኡ። ጸባ? ናይ መን ጸባ ክድፋእ? መን ዝደፍኦ? ዓሚል ሰትዮ ዝነበረ ድዩ? ሞ ከንፈሩ ነዲዱ ኮይኑ። ናይ መን ይብል ኣንታ ካብ ነብሱ ከህድእ? ናትካ ጸባ ተደፊኡ። ናተይ ደኣ ክንደይ ብኬሪ? ብኸመይ? መዓስ? መን ደፊእዎ? እሞ እቲ ዝፈልሕ ዝነበረ ድዩ ገንፊሉ? ብምሉእ እቲ ካብ እንዳ ኤች ተራግፎ ከም ዘለዎ ንሱ እዩ ብቢደንኡ ተደፊኡ። ዋይ፣ ዋይ፣ ከመይ ኢሉ ክድፋእ ዘይከውን? ዋይ፣ ኣይከውን፣ ኣይከውን። እዚኣሲ ዋላ ብሕልሚ ከማን ክትከውን ኣይትኽእልን። ኣንታ ንብለካ ደለና እመነና። ብምሉእ ብዘይተረፍ ተደፊኡ ንብለካ ኣለና። እንታ መብሪ ሓቁ ድዩ? እወ ሓቁ። ዋይ፣ ኣይኮነልኩም፣ ኣይኮነልኩም። ክትዕሽውኒ ዲኹም ሓሲብኩም? ኣይኮነልኩም። ፕሮፌሽናል፣ ፕሮፌሽናል። ከመይ ገይሩ ንዓይ? ኣነ እኮ ፈልጥ እኮ እየ። ንዓይ ከተጸልሉ ደሊኹም? ክላእ፣ ናይ ፍላጥ ኣይትስተ። ክዳዕ፣ መብሬ ኸኣ ከምኣ ኣይብልን እዩ። ንስኻ ኸኣ ንዕሽዎ ኢልካ እዛ ግናይ ሓሳብ ሓሲብካ ዘለኻ እሞ፣ ኣታ ንዓይስ ጸባ ከም ዝፈቱ ፈሊጥኩምስ ብጸባ ዓበድበድ ከተብሉኒ። ሎማዓንቲ እንታይ መዓልቲ ሓሶት ድዩ? ሎሚ ኸኣ መዓልቲ ሓሶት ኣይኮነን። ሄለን፣ በጃኹም እታ ዝተወደአት ቢዶኒ ኣምጺኹም ኣርእይዎ እሞ ክኣምን። ሓቂ ድዩ? እውይ! እው ጎነይ፣ እው ጎነይ፣ ደሓን ኣለኹ እናበልኩ ብሓቆይ ጉስስ በልኩ። እውይ! ከምኡ ይትበል። በጃ ነብስኹም ይግበሮ። ዋ፣ እንኳዕ ብሰብ ኣይወዓለ። እሞ ብኻልእ እኳ ከይከውን ነበረሲ ብጸባ፣ ብጸባ፣ እዚ ደኣ ዘየደቅስ፣ ዘየደቅስ፣ ዘየደቅስ። ዋጋ 600 ዘይከውን ኣየናይ ኮይኑ እዩ? እንተኾነ እቲ ዘለኒ ይባርኸለይ በል። እንተዘየሎ ከኣኒ ሰብ ከይስሕቐካ እምበር ኣነ ባዕለይ ከሕውየካ እኽእል እየ። ነውሪ፣ ነውሪ፣ ዋዕ! እንታይ ማለትካ እዩ? ካልእ እኳ ዝጠፍእ ብሓደ ኣፊቱ ከምኡ ዘይበሃል? ዋዕ! ናይ ዝተደፍአ ገንዘብ መዓስ ኮይነ? ባዕለይ እንድየ ዝፈልጦ፣ ቅድሚ ሕጂ እኮ ተረኺበ እብለኩም ኣለኹ። ብቑዕ ምኽንያት ናይ ዝተደፍኣሉ ንገሩኒ። ኣንታ ተተ እዩ፣ እቲ ጸባ ተሸኪሙ ክእትዎ ክብል ሒዝዎ ወዲቑ ተደፊኡ። እውይ፣ ውይ፣ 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 ዝብክዖ ከመይ ገይሩ ክስከሞ? እዚ ፋርሲ ናይ ውሽጢ ባኒ፣ ኣታ ኣብ ውሽጢ ገዛ ጥዑም ፍስቶ እናተሰከመ፣ ኣፍ ልቡ ተነፍሐ፣ ቅልጽሙ ተሕበጠስ፣ ከመይ ገይሩ ክስከሞ ኣታ? ኣበይ ኣሎ ሕጂ? ተላይ ንገሩኒ፣ ኣምጽኒ፣ ኣበይ ኣሎ ሕጂ? ኣበይ ኣሎ? ኣታ ዓምና በጃኻ ኣይትበሎ። ኩልታ ዝሰንበዳ ከማን ኣይትኸውንን እያ። ህደእ እሞ በል ዝሓል። ደሓር ኣብ በይኑ ወሲድካ ቀስ ኢልካ ትህድኦን ትመኽሮን። ኣሽምባይ ዶ ብጎሎ ጸባ ብሕልሚ ተተደፊኡ ሕማቕ ፋል ይብለኩም። ኣነ ኸዓ እኣምነሉ እየ፣ ብሪኦ ዕዳን ዕንድዳን ኢኻ ትኸውን። እዚ ንዓይ ዘቆጥዓኒ ዘሎ። ሕጂ ኣነ ብቐሊሉ ክዝሕል ኣይክእልን እየ። ኣምጽዎ፣ ኣምጽዎ፣ ኣምጽዎ። ኣንታ ከመይ ኣምጺኡ ዘረባ ማይ ዘይጠዓመ? ንስኻ ተላገጽ፣ ተላገጽ፣ ኣንታ ደንቆሮ። ያ ዓመና፣ ሃዲ ኣዕሳበክ። እዚ ካብ ሓቂ ዝረሓቐ ዘይከውን ብሂል እዩ፣ ኣኸ። انت قاعد تقول كده. ركز معايا يا عمنا. طبعا ሂበ ዘይብል ዝረኣኻዮ ዘይኮነ ዘይረኣኻዮ ዝህብ ረበል ዓለሚን እንከሎ ኣብዚታት ታሽሚ ትኾን ኢኻ። ኣታ ንስኻትኩም ኣበይ ይርዳእኩም ኣሎ? ብኣፍኩም ጸፍ ትብሉ ኣለኹም። ዋላ ተነገርኩኹም እኮ ኣይርዳእኩም፣ ኣይትኣምኑን ኢኹም ንስኻትኩም። በብግዚኡ ሰባት ኣብ ኣእምሮና ዘስርጹልና ሓቂ ዘይኮነ ግን ተቐቢልናዮን ኣሚንናሉን ንኸይድ እኮ ንብዙሕ ነገር እዩ ዘሎ። መዓስ ኣነ ናይ ሰብ ሰሚዐ ኮይነ? ንዓይ ካብ ዘጋጠመኒ ተበጊሰ እኮ እየ ዝዛረብ ዘለኹ። መዓስ ሕጂ ጥራይ ተደጋጊምኒ እኮ እዩ። ኣበይ ዶ ተጠቂምኩም? ኣምጽዋ። እታ ናይ እምነትካ ባዕልኻ ትፈልጥ። ምስ ግዜ ኣብ ርእስኻ ዝሰጠመ ሕጂ ንዓና ክሰምዓና ኣይትኽእልን ኢኻ። እዚ ቆልዓ ግን ከይደሃል ኣይተሰንብዶ ንብለካ ኣለና። ከይደሃል? ንሱ ከይደሃል ኣነ ኣብ ዕዳየ እንከባልል? ዓምና በጃኻ ሕደገሉ፣ በጃኻ ቅረበለሉ። ወይ ኣይከውንን ይብሎ። ኣምጽዎ ጥራይ፣ ኣብዛ ቅድመይ ኣምጽዎ ብለኩም። ዋላ በዚ ገይረ ብሎ ኣለኹ፣ ርእሱ ፈቃዕ ኣቢለ እቲ ጻዕዳ ጸባ ናብ ደሙ ክቕይሮ እየ ብለኩም ኣነ። ሓንጣር ኣየዋጻካን እዩ። ጸባ ተደፊእካ ካብ ዕዳ እንዳፈራሕካሲ ተመሊስካ ባዕልኻ ወዲ ሰብ ሃሪምካ ኣብ ዕዳ ክትኣቱ? ኣቤል ተተ ምጽዎ እንድየ ዝብል ዘሎ። ዓምና፣ ንተተ ዲኻ ደሊኻ? እወ፣ ንተተ ደልየ። ኣብ ባኛ ኣትዩ ነብሱ ይሕጸብ ኣሎ። ወይ፣ ኣቲ ዋላ ምስ ዓፍሩ ኣብቲ ኣምጽዎ፣ ኣብቲ ኣምጽዎ። ናይ ምንታይ ምሕታት እዩ? ንሕና ኣብዚ ተጨኒቕና ከለናስ ምሕጻብ ተራእይዎ? ንስኻትኩም ኩልኩም ሰራሕተኛታት ከኣ ናቱ ደገፍቲ ምዃንኩም ፈሊጠ ኣለኹ። ውጽእ፣ ትሪ፣ ትሪ፣ ትሪ። ዓምና። ኣንታ፣ ኣንታ፣ ስምዓና በጃኻ፣ ስምዓና፣ ንዓና ስምዓና። ስቕ ኢልካ እዘን ዘይጠቕማ ጸባ ተደፊአን ኢልካ ዝመጸካ ዕዳ የለን። ብቐንዱ፣ ብቐንዱ ከኣ ስቕ ኢልካ ኣብ ትርጉም ዘይብሉ እምነታት ንባዕልኻ ተጨኒቕካ ሰብ ኣይተጨንቕ። ዋዕ! ይኣክል፣ ኣይትናወጽ። ካብዚ ዘይከውን ሓሳብ ውጻእ። ንዘይተረጋገጸ ብሕጂ ዕዳ ከይመጸኒ ኢልካ ኣይኮነን። ናባኻ ዝወረደ ትፈልጦን ትኣምነሉን ዕዳ እውን እንተኾነ እኮኒ ኣሕዋትን ፈተውትን ሒዝካ ብትዕግስቲ ዝኽፈል። ኣታ ዕዳ ኣካፍሉኒ ኢለሲ፣ ፈቐዶ ኣብያተ ክርስቲያንን ኣብያተ መሳጊድን ፈቐዶ እንዳ ኣውቶቡስን ኮለል ክብል ዲኹም ደለኹም? እዋይ፣ እዋይ፣ ዘይከዳ መጽያትኒ፣ እዋይ፣ ክልተ ግዜ ክረአ፣ እዋይ፣ ገጽ ሰብ ክርአ። ይንተኾኪ፣ ሳቅ ጥራይ ክስ ኣስናንኪ ይደርቀማ። ተተስ በል፣ ምስ ዓፍሩ ባው ኢሉ ሃዲሙ። ደሓን ንሱ ምስ ዓፍሩ ይኺድ እሞ ኣነ ካብዚ ምስ መጸ ከዕፍሮ እየ። ኣንታ ክንደይ ትሓምቕ። እዚ ኣጉል ባህሊ ዝኣረገ ማሪታዊ እምነትሲ ክሳብ ሕጂ ምሳኻ ኣሎ? ወይ፣ ወይ። ወይ፣ ኣንጻር ረኻቢ መከራ። ሓወቦይ። ባሁበሊ። ዕዳና። ዕዳ፣ ሪኢኺ ዶ? ሪኢኺ ዶ እታ ዝበልኩዋ መጽያ? በሊ፣ ሪኢኺ፣ ፈሊጠያ ነይረ፣ እዚኣ ከም ትመጽእ ሲ፣ ፈሊጠያ ነይረ፣ በሊ። ኣነ ግን ዝሰምዓኒ ስኢነ። ንግርዮም ተላይ፣ ተላይ፣ ክዝኮ፣ ካብ ንኹመጣን፣ ትጎብ። ወይ ኣነ ሓቂ፣ ወይ ኣነ ዓሻ። ኣነ ጸባ ተደፊኡ ኢለ ዘንጸርጽር ይመስለኩም ነይሩ፣ ግን ሃብተይ፣ ሽሻየይ፣ ጸጋይ፣ ኩሉ ከም ዝተደፍአ እዩ ነጺርለይ ነይሩ። ሕጂ ከኣ ኣሚንኩም ዶ? በሉ፣ ፍቸት ኣሳኻሪኹም ናይ መቕጻዕተይ ጽቡቅ ገይሩ ካብዚ ትካለይ ከባርረኒ ይዓድወኒ። እንታይ ትብል ዘለኻ ሓወቦይ? ኣቲ እንታይ ኮይኑ? ሓሚምካ ዲኻ? ናይ ምንታይ መቕጻዕቲ ትዛረብ ኣለኻ? እንታይ ኢኺ ትብል ዘለኺ? መቕጻዕቲ ዝበሃል የብልናን። ኩሉ እኮ ግዜኡ ኢና ንኸፍሎ ነይርና። ብቐንዱ ድማ ንግብሪ ዝምልከት ብዝሒ ሰብ ንኸፍሎ ስለ ዝነበርና፣ ምስ ተወራረደ መመላእታ 650 ጥራይ ክፈል ኢሎምኒ። ስለዚ ናይ ሎሚ ዓመት ግብሪ ኩሉ ዓጽየ መጽየ። ኣንበሲታት ጅግና ኣቲ ሊቅ ካብ ዕዳ መስ። እምበኣር እቲ ናይ ኣሳላጢ ከይትኸፍል ክትብልሲ እቲ ስርሐይ ብሚካል ጌርካ ተስርሐላ። መሳፍንቲ፣ ንማንዋል እኮ ብዲጂታል ኢና ቀይርናዮ። ዳርጋ ኩሉ ግዜ ኣውደ ዓመት ዘሎ እዩ። ጾም ኣርባዓ ከኣ መጽያ። እምበር ንዓኻ ልኢኸካ ሰዲደካ ነይረ ተዝኸውን፣ ነቲ 650፣ እተን ሓሙሽተ ንግጥመን ትሰርቀን፣ ከም ገለ ገለ ከምዚኣ ትገብረን፣ ንሰን ሓዊስካ 5650 ትበልካኒ። ናቱ መጽሓፍ፣ እቲ ጸባ ምፍሳስ ሕማቕ ፋል እዩ ትብሎ ዝነበርካስ ኣበይ ደኣ ኣሎ? እምበይሲ ናብ ብስራት ተቐይሩ። ወይ ደሞ ደሞ እንታይ ክንገብር? መን እዩ ከምኡ ዝብለካ? በዓል ከምዚኦም ዝኣመሰሉ። ጅስ! ነጅስ! ኣምሺ ውሸል ከዲስ! ውሸል ከዲስ? እንታይ ማለት እዩ? እንድዒ! ኣብ ኣፈይ ስለ ዝመጸትለይን ግጥሚ ስለ ዝኾነትለይን ኢለካ ኣለኹ፣ ዋላ ንኢደካ ኸውን። ግርማ ኣንበሳ ዋላ ክትከውን ትኽእል እኮ። ኣትሓይሽ። ቀዝድሙ! ንመን ኢኻ ተሰኻኽር? እታ ዓምና ዝበለካ ውሻል ከዲስ እየ ተርጒመያ። ንዓይ ውሻል ከዲስ? እወ። ኣሃ። ጽናሕ በል ኣንታ ጡስጡስ። ሕሙስ። ኪድ ደኣ ኣታ ሕልኩስ። Thank you.